መዝሙር ዳዊት ምዕራፍ 59። ኣምላኸየ፣ ካብ ጸላእተይ ኣናግፈኒ፣ ካብቶም ዝትንስኡኒ ኣብ እምባ ኣቑመኒ። ካብ ገበርቲ እከይ ኣናግፈኒ፣ ካብ ደመኛታት እውን ኣድሕነኒ። እነዉ፣ ንነፍሰይ ይጸናተውዋ ኣለዉ እሞ፣ ጐይታየ፣ ብኣበሳይን ሓጢኣተይን ኣይኮኑን ሓያላት ኪቃወሙኒ ሓቢሮም ዘለዉ። ከይበደልኩስ ጐዮም ይዳለዉ፣ ክትቅበለኒ ንቓሕ እሞ ርአ። ጐይታይ፣ ኣምላኽ ሰራዊት፣ ኣምላኽ እስራኤል፣ ንቓሕ እሞ ንኹሎም ኣህዛብ መዓት ኣውርደሎም። ካብቶም ጠለምቲ ገበርቲ እከይ ንሓደ እኳ ኣይትምሓር። ምሸት እናተመልሱ ከም ኣኽላባት ይነብሑ፣ ኣብ ከተማ እውን ይዞሩ። መንከ ዝሰምዕ ኣሎ እናበሉ፣ እንሆ ኣፎም ይግንፍል፣ ኣብ ከናፍሮም ኣስያፍ ኣሎ። ግናኸ ጐይታየ፣ ንስኻ ክትስሕቆም፣ ንኹሎም ኣህዛብ ከተባጭዎም ኢኻ። እምባይ ኣምላኽ እዩ እሞ፣ ኣታ ሓይለይ፣ ኣባኻ ኣዕቂበ እነኹ። ኣምላኸይ ብሳህሉ ይቕበለኒ። ኣምላኽ ነቶም ጸላእተይ ብሓጎስ የርእየኒ። ህዝበይ ከይርስዑስ ኣይትቕተሎም። ኣታ ጐይታና፣ ዋልታና፣ ብሓይልኻ ኣኾብልሎም እሞ ኣውድቆም። ቃል ከናፍሮም ሓጢኣት ኣፎም እዩ። ስለቲ ዝዛረብዎ መርገምን ሓሶትን ብትዕቢቶም ይተሓንኮሉ። ብኹራኻ ኣጥፍኣዮ። ኣምላኽ ካብ ያዕቆብ ጀሚሩ ክሳዕ ወሰናት ምድሪ ገዛኢ ምዃኑ ክፈልጡስ ከም ዘይርከቡ ጌርካ ኣጥፍኣዮም። ምሸት እናተመልሱ ከም ኣኽላባት ይነብሑ፣ ኣብ ከተማ እውን ይዞሩ። መብልዕ ደልዮም ይዛውኑ፣ ከይጸገቡ ኸኣ ይሓድሩ ኣለዉ። ኣነ ግና ንሓይልኻ እዝምር፣ ንስኻ እምባ፣ ብመዓልቲ ጸበባ እውን መዕቆቢ ኾይንካ ኢኻ እሞ፣ ንሳህልኻ ኣንጊሀ እልል እብል ኣለኹ። ኣምላኽሲ እምባይ፣ ኣምላኽ ምሕረተይ እዩ እሞ፣ ኣታ ሓይለይ፣ ንኣኻ ምስጋና እዝምር ኣለኹ።